ሰላም ተኸታተልቲ ስታር ስፖርት፣ ናይ ዕለተ ዓርቢ ዝተፈላለዩ ሓበሬታታት ስፖርት ሒዝናልኩም መጺና ኣለና፣ ምሳና ኩኑ። ትማሊ ዝወጸ ድልድል ሻምፒዮንስ ሊግ ኣውሮፓ ኣብ ምድብ ሓደ ሃብታማት ክለባት ሲቲን ፒኤስጂን ኣራኺቡ ኣሎ። ክርስቲያኖ ሮናልዶ ናብ ሲቲ ክጽንበር ቀሪቡ ኣብ ዝበሃለሉ ግዜ ብምዃኑ ንሜስን ሮናልዶን ዘራኽብ ምድብ እዩ ክኸውን። ኣብዚ ምድብ ኣርቢ ሌፕዚግን ክለብ ብሩግን ተደልዲለን ይርከባ። ካልኣይ ምድብ ከቢድ ምድብ ምዃኑ ዝግለጽ ዘሎ ሊቨርፑል ምስታ ብዲያጎ ሲሞኒ እትምራሕ ሰለስተ ግዜ እውን ንፍጻመ ዝበጽሐትን ዘይቀንዓን ኣትሌቲኮ ማድሪድ፣ ከምኡውን ሸውዓተ ግዜ ተዓዋቲት ሻምፒዮንስ ሊግ ኣውሮፓ ኢጣልያዊት ኤሲ ሚላንን፣ ከምኡውን ተዓዋቲት ክልተ ግዜ ፖርቹጋላዊ ክለብ ፖርቶን ዘራኽብ ምድብ እዩ። ምድብ ሰለስተ ስፖርቲን፣ ቦሩሽያ ዶርትመንት፣ ኣያክስ፣ በሽክታስ ዘራኽብ ምድብ ኮይኑ ኣሎ። ምድብ ኣርባዕተ ኢንተር ሚላን፣ ሪያል ማድሪድ፣ ሻክታር ዶኔስክ፣ ሸሪፍ ትሪስፖል የራኽብ። ምድብ ሓሙሽተ ንፈለማ ግዜ ድሕሪ 17 ዓመት ሜሲ ኣብ ዘይብሉ ክትጻወት ተገዲዳ ዘላ ባርሴሎና፣ ባየር ሙኒክ፣ ቤኔፊካ፣ ዳይናሞ ኪየቭ ኣብዚ ምድብ ይርከባ። ምድብ ሽዱሽተ ዓሚ ኣብ ናይ ዋንጫ ጸወታ ኣውሮፕያን ሊግ ዝተራኸባ ቪላሪያልን ማንቸስተር ዩናይትድን ዳግማይ ኣብ ሻምፒዮንስ ሊግ ኣውሮፓ ኣብ ምድብ ሽዱሽተ ተራኺበን ኣለዋ። ምድብ ሸውዓተ ሊለ፣ ሴቪያ፣ ሬድ ቡል ሳልዝበርግ ከምኡውን ወልፍስበርግ ዘለውኦ ምድብ እዩ። ናይ መወዳእታ ምድብ ሸሞንተ ቸልሲ፣ ጁቬንቱስ፣ ዘኒት ከምኡውን ማልሞ የራኽብ። ትማሊ ኣብ ዝተኻየደ ምርጫ ብሉጽ ተጻዋታይ ኣውሮጳ፣ ኢጣልያዊ ተጻዋታይ ጆርጊኖ ንደብሮይን ከምኡውን ወዲ ጋንትኡ ንጎሎ ካንቴን ብምብላጽ ተዓዊቱ። ምስ ቸልሲ ጽዋዕ ሻምፒዮንስ ሊግ ዝዓተረን ከምኡውን ምስ ጥልያን ዋንጫ ኣውሮጳ ዝወሰደን ጆርጊኖ ብብዙሓት ተገሚቱ ዝነበረ ተጻዋታይ እዩ። ደቂ ጋንትኡ ንጎሎ ካንቴ ብሉጽ ማእከል ተጻዋታይ ዝሓለፈ ሲዝን ኮይኑ ክምረጽ ከሎ፣ ሓላዊ ማዕጾ ኤድዋርድ መንዲ ብሉጽ ሓላዊ ድዳት ኮይኑ ተመሪጹ እዩ። ኣሰልጣኒ ቸልሲ ቶማስ ቱኸል እውን ብሉጽ ኣሰልጣኒ ኮይኑ ተረቒሑ። ፖርቹጋላዊ ተኸላኻላይ ሲቲ ሮበን ዲያዝ ብሉጽ ተኸላኻላይ ዝሓለፈ ወቕቲ ኣውሮፓ ተባሂሉ። ከምኡውን ኤርሊን ሃላንድ ካብ ዶርትመንት ዝበለጸ ኣጥቃዓይ ኮይኑ ተመሪጹ። ንክሪስቲያን ኤሪክሰን ካብ ሞት ዘድሓኑ ሓለቓ ጋንታ ዴንማርክ ሲሞን ኪያር፣ ከምኡውን ኣብቲ ግዜ እቲ ዝነበሩ ናይ ሕክምና ኣባላት እውን ዩኤፋ ፕሬዚደንት ኣዋርድ ተረኪቦም ኣለዉ። ትማሊ ኣብ ዝነበሮም ኣኼባ ወኪል ሮናልዶ ጆርጅ ሜንዴዝ ከምኡውን ጁቬንቱስን ከይተረዳድኡ ምፍልላዮም ስዒቡ ሮናልዶ ናብ ሲቲ ምቕራቡ ብሰፊሕ እናተገለጸ እዩ ዝርከብ። ውዕሉ ንምዝዛም ሓደ ዓመት ጥራይ ተሪፍዎ ዘሎ ሮናልዶ ጁቬ ካብ ብነጻ ንዓመታ ዝሰድዎ ሕጂ ክሸጥዎ እዩ ምርጭኦም። ሮናልዶ ካብታ ጋንታ ክወጽእ ከም ዝደሊ እውን ገሊጹ እዩ። ጁቬ 28 ሚልዮን ፓውንድ እያ ክትሸጦ ትደሊ። ናይ ሮናልዶ ካብ መግዝኢኡ ዋጋ ንላዕሊ ሰሙናዊ ክፍሊት እዩ ንብዙሓት ጋንታታት ዘሻቕለን። ንሃሪ ኬን ዘይሰለጣ ሲቲ ግና ግድን ኣጥቃዓይ እውን ስለ ዘድልያ ከተፈርሞ ኣብ ጫፍ ምብጻሓ እዩ ስካይ ስፖርት ገሊጻ። ፔፕ ጋርዲዮላ እውን ምስ ሮናልዶ ምዝራቦም ይፍለጥ። ሮናልዶ ፍርቂ ደሞዙ ጎዲሉ ናብታ ጋንታ ክጽንበር እውን ተሰማሚዑ ከም ዝርከብ ሓበሬታ ስካይ ስፖርት ይሕብር። ኣብ ልቢ ደገፍቲ ዩናይትድ ዓቢ ቦታ ዘለዎ ሮናልዶ ካብ 2003 ክሳብ 2009 ኣብ ማንቸስተር ዩናይትድ ዝጸንሐለን ግዜያት ኣብ 292 ግጥማት 118 ሸቶታት ነታ ጋንታ ብስሙ ኣመዝጊቡላ እዩ። ሕጂ ድማ ናብ ቀንዲ መናሓንሕታ ሲቲ ተጸንቢሩ ክንደይ ሸቶታት የመዝግብ ናይ ብዙሓት ትጽቢት እዩ። ወዲ 36 ዓመት ሮናልዶ ንጁቬንቱስ እውን 101 ሸቶታት ኣብ 134 ጸወታታት ኣመዝጊቡ እዩ። ብኪላን ምባፐ ተስፋ ዘይቆረጸት ሪያል ማድሪድ ዘቕረበቶ 137 ሚልዮን ፓውንድ ብፒኤስጂ ከም ዝተነጽገ ይፍለጥ። ሕጂ ድማ ማድሪድ ዋጋኣ ብምምሕያሽ 145.6 ሚልዮን ፓውንድ ሰሊዓ ክትወስዶ ምዃና ገሊጻ ኣላ። ከም ሓበሬታ ስካይ ስፖርት ንላሊጋ ከተበራብሮ ተበጊሳ ዘላ ማድሪድ ዋላ እኳ ተጽዕኖ ዝተጻወታይ ክንዲ በዓል ሜሲ ኣይኹን፣ ምስ ዕድሚኡ 22 ኣረኣኢኻ ንብዙሓት ዓመታት ክጻወትን ድምቀት ላሊጋ ክኸውን ከም ዝኽእልን ናይ ብዙሓት ትጽቢት እዩ። ምባፐ እውን ምስ ማድሪድ ምጽዋት ዓቢ ሕልሚ ስለ ዝኾነ ካብ ፒኤስጂ ክወጽእ ከም ዝደሊ ምግላጹን ሓደ ዓመት ውዕሉ ክዛዘም ተሪፍዎ ስለ ዘሎን ፒኤስጂ ከተፋንዎ ከም እትኽእል እዩ ዝግለጽ። ቸልሲ ንብዙሕ ግዜ ክትሃድኖ ዝቐነየትን ኣብ ብዙሕ ቦታታት ክጻወት ከም ዝኽእል ዝፍለጥ ተጻዋታይ ሴቪያ ኩንዴ ብ43 ሚልዮን ፓውንድ ከተፈርሞ ከም ዝተቓረበት ስካይ ስፖርት ሓቢራ ኣላ። ናብ ዌስትሃም ንዙማ 25 ሚልዮን ፓውንድ ዝሸጠት ቸልሲ ንኩንዴ ምርካባ ብፍላይ ምክልኻል መስመራ ከተደልድል ከም እትኽእል እዩ ዝግለጽ። ንዙማ ዝወነነት ብዴቪድ ሞይስ እትምራሕ ዌስትሃም ዝሓለፈ ዓመት ምስኣ ጽቡቕ ምንቅስቓስ ዝገበረ እንግሊዛዊ ሊንጋርድ ካብ ዩናይትድ ከተፈርሞ ከም እትደሊ ሕጂ እውን እናገለጸት እያ ዘላ። ዓበይቲ ሊጋት ኣውሮፓ ሎሚ ዓርቢ ጀሚሩ ጽባሕ ቀዳምን ሰንበትን ክቕጽሉ እዮም። ሎሚ ዝካየዱ ጸወታታት ምስ ንርኢ ኣብ ላሊጋ ማሎርካ ምስ እስፓኞል ሰዓት 9 ክጻወታ እየን። ቫለንሽያ ምስ ኣላቬዝ ሰዓት 11:15 ክጻወታ እየን። ሰሪኣ ምስ ንሰግር ድማ ኡዲኔዜ ምስ ቬንዚያ 7:30 ከምኡውን ሄላስ ቨሮና ምስ ኢንተር ሚላን ሰዓት 9:45 ክራኸብ እዩ። ኣብ ቡንደስሊጋ ድማ ዶርትመንት ምስ ሆፈንሃይም 9:30 ሎሚ ምሸት ክጻወታ እየን። ጽባሕ ዝጅምር ጸወታ ፕሪምየር ሊግ እንግሊዝ ትጽቢት ዝግበረሎም ዓበይቲ ጸወታታት ከተኣናግድ እዩ። ናይ ዝሓለፈ ዓመት ሻምፒዮን ፕሪምየር ሊግ እንግሊዝ ሲቲ ምስ ኣርሰናል ሰዓት 2:30 ክጻወታ እየን። ኣብ ተመሳሳሊ ሰዓት 5 ኣስቶን ቪላ ምስ ብሬንትፎርድ ከምኡውን ብራይተን ምስ ኤቨርተን፣ ኒውካስል ምስ ሳውዝሃምፕተን፣ ኖርዊች ሲቲ ምስ ሌስተር ሲቲ፣ ዌስትሃም ምስ ክሪስታል ፓላስ ከራኽብ እዩ። ካልእ እቲ ናይ ሰሙን እዚ ዝሓየለ ጸወታ ፕሪምየር ሊግ ዓዲ እንግሊዝ ንሊቨርፑልን ቸልስን ኣብ ኣንፊልድ ጽባሕ ሰዓት 9:30 ዘራኽብ ጸወታ እዩ። ብሉካኩ እናተመርሐ ዘፍርሕ ምጥቃዕ መስመር ቸልሲ ካብ ጉድኣት ምስ ዝተመልሰ ግዙፍ ተኸላኻሊ መስመር ሊቨርፑል ቫን ዳይክ ከራኽቦም እዩ። መን እዩ ዝሓይሽ? ሓቢርና ንሪኦ ጉዳይ እዩ። እንተ ንሉካኩ ግና ምናልባት ቫን ዳይክ ጥራዩ ደው ከብሎ ዝብሉ ብዙሓት እዮም።